እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 14 ሚያዝያ 2015 መደብና ከም ልሙድ መጀመርያ ዜና ውሽጢ ሃገር ክነቕርብ ኢና። ቀጺልና ግዱድ ድኽነት ንስደት ብዝብል ዝተዳለወ ኣርእስቱ ከም ዘተንበሆ ኣብ ጉዳይ ግዱድ ስደት ዜጋታትና ዘተኮረ ዓንቀጽ ኣዳሊናልኩም ኣለና። ሰናይ ምክትታል ንምነየልኩም። ተቓሊሰልኪ፣ ተዋጊኤልኪ፣ ሰንኪለ ተሰዊኤልኪ፣ ክንደይ ይጭክን ነሬና፣ ክተርር እቲ ባሕሪ ልብኺ። ተቓሊሰልኪ፣ ተዋጊኤልኪ፣ ሰንኪለ ተሰዊኤልኪ፣ ክንደይ ይጭክን ነሬና፣ ክተርር እቲ ባሕሪ ልብኺ። መታን ክትኮንኒ ትንፋሰይ ህይወተይ፣ ዘኽቲመ ከይተርፍ ሃገር ዘይብለይ፣ ኮስኲሰ የዕብየኪ ክትኮንኒ ጽላለይ፣ ፍሬኺ ክበልዕ ፍረ ጻማ ድኻመይ። ዓሳ ኮይነ ክሕምብስ ኣብ ውሽጢ ባሕርኺ፣ ዑፍ ኮይነ ክበርር ብዘይ ገለ ምልኪ፣ ካብ ምዕራብ ናብ ምስራቕ ደቡብ ሰሜንኪ፣ ቀሲነ ክድቅስ ከዕርፍ ኣብ ደንበኺ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ስርዓት ህግደፍ ኣብዚ ቅንያት እዚ ንልዕሊ 30 ሰራሕተኛታት ኩባንያ መጓዓዝያ ሓራት መቑሑ ናብ ቤት ማእሰርቲ ማይ ስርዋ ከም ዝወሰዶም ተሓቢሩ። ብሰኑይ 13 ሚያዝያ 2015 ዝበዝሑ ኣባላት 28 ዙር ተዓላሞ ሳዋ ምዃኖም ዝተነግረሎም ኣስታት 290 ኤርትራውያን ስደተኛታት ናብ ከሰላ ኣትዮም። ኣብ ኤርትራ ዝርከባ ሶማላውያን ውድባት ስርዓት ህግደፍ ንሶማላውያን ስደተኛታት ኣብ ወደብ ዓሰብ ሓድሽ መዓስከር ብምኽፋት ክቕበልን ክዕቁብን ዘይወግዓዊ ጻውዒት ገይሮም። ዝርዝር ዜና። ስርዓት ህግደፍ ኣብዚ ቅንያት እዚ ንልዕሊ 30 ሰራሕተኛታት ኩባንያ መጓዓዝያ ሓራት መቑሑ ሓይሩ ናብ ቤት ማእሰርቲ ማይ ስርዋ ከም ዝወሰዶም ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ብመሰረት ሓበሬታ ምንጭታትና፣ እቶም ኣኼባ ኣለኩም ተባሂሎም ዝተጸውዑ ኣብ ምምራሕ መኪናን ምሕደራን ዝነጥፉ 26 ሰራሕተኛታት ኣብ ቦታ ኣኼባ ኣብ ዝተረኽብሉ ሲቪላዊ ክዳን ብዝለበሱ ኣባላት ጸጥታ ተመቑሖም ከም ዝተወስዱ፣ ዛጊት ንኹነታቶምን ምኽኒት መእሰሪኦምን ብዝምልከት ዝኾነ ንጹር ሓበሬታ ከም ዘየለን ክፍለጥ ተኻኢሉ ኣሎ። ብቐዳም 11 ሚያዝያ 2015 እውን ኣስታት ሸውዓተ መራሕቲ መኻይንን ኣብ ጽገና ተሽከርከርቲ ዝነጥፉ ሰራሕተኛታትን እቲ ኩባንያ ኣብ ቦታ ስርሖም ኣብ ዝመጹሉ ኣብኡ ክጽበይዎም ብዝጸንሑ ካልኦት ኣባላት ጸጥታ ተመቑሖም ከም ዝተወስዱ ምንጭታትና ወሲኾም ኣመልኪቶም። እቶም ኣብ ማይ ስርዋ ተሓይሮም ዘለዉ ሰራሕተኛታት ኩባንያ መጓዓዝያ ሓራት ጠንቂ መእሰሪኦም ምስ ፖለቲካዊ ኣካይዳታቶምን ርእይቶታቶምን ዝተኣሳሰር ከም ዝኾነ ብመቕርቦም ንዝወሃብ ዘሎ ጽንጽንታታት ምርኩስ ብምግባር ዝኣመቱ ምንጭታት ድምፂ መድረኽ በልማማን ህውኽ ብዝመስል ስጉምትን ብምእሳሮም ኩነታቶም ዝተኻበደ ከይኮነ ከም ዘይተርፍ ኣገንዚቦም ኣለዉ። ስድራቶም ተኣሲሮም ዘለዉ ሰራሕተኛታት ናብ ማይ ስርዋ ብምኻድ ንግዳያት ክበጽሑ ይፍቀደሎም ከም ዘየለ ወሲኾም ዘነጸሩ ምንጭታትና፣ ብፍላይ ነቶም እሱራት ዝዋደደሎም ዘሎ ቀረባት ኣዝዩ ትሑት ከም ዝኾነ ኣብሪሆም። ከም ሳዕቤኑ ኩለንትናዊ ንጥፈታት እቲ ናይ መጓዓዝያ ኩባንያ ደስኪሉ ብምህላው ህዝቢ ብኸቢድ ሕጽረት መጓዓዝያ ተጻጊሙ ከም ዘሎ ዘረድኡ ናይ ቀረባ ተዓዘብቲ፣ ብፍላይ ናብ ርሑቕ ከባቢታት ንዝገየሹ ዜጋታትና ኣማራጺታት ስኢኖም ናይ ውልቂ ኣውቶቡሳት እናተጠቕሙ ክሳብ 1000 ናቕፋ ክኸፍሉ ተገዲዶም ከም ዘለዉ ኣተሓሳሲቦም። ኣብ ትሕቲ ህግደፍ ዝነጥፋ ኩባንያታት መጓዓዝያን ህንጻን ከምኡ እውን ጋራጃት ዝበዝሑ ሰራሕተኛታተን ብትሑት ክፍሊት ከም ዝቑጸሩ፣ እዚ ኸዓ ምስቲ ተን ኩባንያታት ዘኻዕብትኦ ልዑል መጠን ገንዘብ ክነጻጸር እንከሎ ኣዝዩ ዘይቃረብ ከም ዝኾነ እዩ ዝንገር። ሓያሎ ዜጋታት ጠንቂ መእሰሪኦም እንታይ ምዃኑ ከይፈለጡን ንመጻኢ እውን ከይተነግሮም ኣብ መዳጎኒ መዓስከራት ይበልዩ ምህላዎም ዝፍለጥ ኮይኑ፣ እዞም ተዛማዲ ዕጫ ወሪድዎም ዝመስሉ ሰራሕተኛታት ኩባንያ መጓዓዝያ ሓራት ድማ ጉዳዮም ተመሳሳሊ ክስተት ከይገጥሞ ምንጭታትና ስክፍትኦም ገሊጾም ኣለዉ። ብሶኒ 13 ሚያዝያ 2015 ዝበዝሑ ኣባላት 28 ዙር ተዓላሞ ሳዋ ምዃኖም ዝተነግረሎም ኣስታት 290 ኤርትራውያን ስደተኛታት ናብ ከሰላ ከም ዝኣተዉ ምንጭታት ድምፂ መድረኽ ካብቲ ዞባ ኣመልኪቶም። እቶም ውሑድ ሰዓታት ድሕሪ እቲ ብሰንበት 12 ሚያዝያ 2015 ኣብ ሳዋ ዝተቓንዐ መደብ ምምራቕ ተዓላሞ 28 ዙር ዝሃደሙ ተምሃሮ ናብ ዞባ ከሰላ ኣብ ዝኣተውሉ፣ ፖሊስን ኣባላት ጸጥታ ነቲ ዞባ ነቶም ስደተኛታት ፕሬዚደንታዊ ምርጫ ሱዳን ክሳብ ዝዛዘም ኣብ ሓደ መእከቢ ቦታ ኣሕዲሮም ናብ ሓላፍነት ላዕለዋይ ወኪል ስደተኛታት ውድብ ሕቡራት ሃገራት ከም ዘሰጋገርዎም ክፍለጥ ተኻኢሉ። ዝበዝሑ ካብቶም ስደተኛታት ምስ ወተሃደራዊ ልብሶም ከም ዝኣተዉ፣ ኩነታቶም ንኣባላት ጸጥታ ዞባ ከሰላ ብንጹር ሓቢሮም ድማ ናብ ውሑስ ቦታ ከም ዝተመሓላለፉ ዘመልከቱ ምንጭታትና ኣብ ዘተኣማምን ኩነታት ከም ዝርከቡ ኣገንዚቦም። ምንጭታትና ከም ዘመልከትዎ፣ እቶም ተምሃሮ ነቲ ኣብ ሳዋ ምስ በዓል ፋሲካ ተዳሪቡ ዝካየድ ዝነበረ ወተሃደራዊ መመረቕትኦም ንዝነበረ ናይ ሓለዋ ሃጓፍ ብምምዝማዝ ነቲ ናይ ምህዳም ስጉምቲ ከም ዝወሰዱ ክርዳእ ተኻኢሉ ኣሎ። ኣቐዲሙ ክግለጽ ከም ዝጸንሐ፣ ዝበዝሑ ናብ ሳዋ ዝወርዱ ዘለዉ ተምሃሮ ዋርሳይ ይከኣሎ ክዋደደሎም ዝጸንሐ ናይ ምምሃርን ምስትምሃርን ትሕተ ቅርጺ ኣዝዩ ተባላሽዩ፣ ብዋሕድን ዘይብቑዕነትን መምሃራን ትምህርቶም ከካይዱ ከም ዝግደዱ፣ እዚ ምስቲ ዝወሃቦም ንብቕዓቶም ኣዝዩ ዝፈታተን ናይ መልቀቕ ፈተናታት ድማ እኹል ነጥቢ ከየምጽኡ ናብ ኣሃዱታቶም ክምደቡ ከም ዝረኣዩ እዩ። ኣብ ኤርትራ ዝርከባ ሶማላውያን ውድባት ኣብ ወደባዊት ከተማ ባጽዕ ዝርከብ መዓስከር ስደተኛታት መሊኡ ብምህላዉ፣ ስርዓት ህግደፍ ንሶማላውያን ስደተኛታት ኣብ ወደብ ዓሰብ ሓድሽ መዓስከር ብምኽፋት ክቕበልን ከዕቁብን ዘይወግዓዊ ጻውዒት ከም ዘቕረቡ ተገሊጹ። እተን ውድባት ብ11 ሚያዝያ 2015 ምስ ክፍሊ ጉዳያት ወጻእን ወከልቲ ቤት ጽሕፈት ፕሬዚደንትን ኣብ ህንጻ ደንደን ተራኺቦም ኣብ ዝተመያየጡሉ ነቲ ጠለብ ከም ዘቕረቡ፣ ብወገን ወከልቲ ስርዓት ህግደፍ ድማ ሶማላውያን ስደተኛታት ኣብ ኤርትራ ናይ ዕቑባ መሰል ከም ዝወሃቦም ወግዓዊ ብዘይኮነ መንገዲ ከም ዝተገልጸሎም ክፍለጥ ተኻኢሉ ኣሎ። እቲ ብሸኽ ኣልሸሪፍ ዝምራሕ ዝነበረ ሶማላዊ ምንቅስቓስ ንስርዓት ኣስመራ ራሕሪሑ መንግስትነት ድሕሪ ምሓዙ፣ ኣብ ኤርትራ ዝተረፋ ዝተፈላለያ ሃይማኖታውያንን ማሕበራውያንን ሶማላውያን ኣካላት ከም ዘለዋ ዝፍለጥ ኮይኑ፣ እዘን ኣካላት ምስ ስርዓት ኣስመራ እናተጻግዓ ሶማላውያን ስደተኛታት ኣብ ውሽጢ ኤርትራ ዝዕቆቡለን መዓስከራት ኣብ ምድኳን ይጽዕታ ምህላወን እዩ ዝንገር። ብኻልእ ወገን፣ ብሰንኪ እቲ ኣብ የመን ተኸሲቱ ዘሎ ወተሃደራዊ ቅልውላው፣ ሓያሎ የመናውያን ስደተኛታት ናእሽቱ ጃላቡ እናተጠቐሙ ብወደብ ዓሰብ ይኣትዉ ከም ዘለዉ ተገሊጹ። እቶም ስደተኛታት ኣብታ ወደባዊት ከተማ ኣብ ዝርከቡ መኻዚኖታት ይእከቡ ምህላዎም ዘገንዘቡ ምንጭታት ድምጺ መድረኽ፣ እዚ ተርእዮ ብምስጢር ክተሓዝ ስርዓት ህግደፍ ኣበርቲዑ ይሰርሕ ከም ዘሎ ኣተሓሳሲቦም። ንመንነት እቶም የመናውያን ስደተኛታት ብዝምልከት ዛጊት ንጹር ሓበሬታ ከም ዘየለ፣ ኣባላት እቲ ብወተሃደራዊ ጸቕጢ እቲ ብንግስነት ስዑዲ ዓረብ ተኣዊጁ ዘሎ ወፍሪ ዝዳኸም ዘሎ የመናዊ ምንቅስቓስ ሑቲ ክኾኑ ከም ዝኽእሉ ግና እመታት ከም ዘሎ ይግለጽ ኣሎ። ስርዓት ህግደፍ ኣብዚ እዋን ነቲ ንምንቅስቓስ ሑቲ ካብ ሃገረ ኢራን ዝውሕዝ ዘሎ ኣጽዋር የመሓላልፍ ከም ዘሎ እዩ ብሓያሎ ወገናት ዝውቀስ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ተቓሊሰልኪ ተዋጊኤልኪ ሰንኪለ ተሰዊኤልኪ ክንደይ ይጭክን ኤሬና ክተርር እቲ ባሕሪ ልብኺ። ተቓሊሰልኪ ተዋጊኤልኪ ሰንኪለ ተሰዊኤልኪ ክንደይ ይጭክን ኤሬና ክተርር እቲ ባሕሪ ልብኺ። ህርፋነይ ድልየተይ ቀይሩ ማእዝኑ ሓምቢስካ ዘይውጻእ ምዉት ቀላይ ኮይኑ ዘይተሓዝ ዘይጭበጥ ድልየተይ ማሚኑ ግዜ ተበለጽቲ ኮይኑ ዘመኑ። ግዜ ተወሰደ ተነውሐ መዓልቱ ተስፋ ናይ ውጹዓት ቀሪቡ'ዩ ሰዓቱ። ዝተሰደ ክምለስ ዝተጋሰ ክብረቱ ዓማጺ ተንኮለኛ ወዳቒ'ዩ ስርዓቱ። ዴሞክራሲ። ዴሞክራሲ ናይ ኣተንስ ፈልሲ፣ ክልምነኪ ሕጂሲ ንዕንዶ ኣፍሪቃ ተሳገሪ። ሃሩር ዲኺ ጸሊእኪ ቁሪ? ማይ ኣለኩም ንዳህሪ፣ ጓህሪ ኣለኩም ንቁሪ፣ ኣነ ጸላእኩ ፍልሖ ምልሖ፣ ኣነ ፈራህኩ ብሱረይ ከይምሖ። ኣለኹልኩ ኾስኳሲ፣ ንፍልሖስ ኣለና ፈውሲ፣ ጸበል ዓዲ ራእሲ፣ ንዕምሳይ ተበገሲ፣ ናይ ዓደይ ካብ ኮንኩ ወናኒ፣ ኣብቲ ባይቶ ጽላል ክትኮንኒ። እቲ ጨዓስ እንዳወግኣኒ እምበር፣ ጨዓስ ነይሩኒ። ክዳነይ ከጸብቕ ማዳ ካብ ገጸይ ትርሓቕ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ውሽጠይ ዘለዎ ግን እንተ ትፈልጥዮ፣ ስደት ምህላወይ ማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ተረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማማየ ብይምሰል ምዋሉ። ኣኻይ ለማና። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ከይብሉ። ክውላት ናይ ውሽጠይ ሽዑ እዮም ዝቕቀሉ። ብዓቢኡ ማማይ ተስፋ ከይምህምን። ኣነ እውን ድሕርዚ ኣየየየየ ንዘይረድኡ ኸይልምን፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማየ፣ ንዘይረድኡ ኸይልምን፣ ንዘይረድኡ ኸይልምን። ኣየይ ዋይ ኣቲ ማማየ። ናብራ ስደት ዝመልኦ ቃንዛ፣ ጽላኣት ስደት ዝመልኦ ቃንዛ፣ ዘይናሕሲ ዘይናሕሲ ምራቕ ከም ቆጽሊ ስብዛ። ክዳነይ ተጸበቐ ማዳ ካብ ገጸይ ትረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ውሽጠይ ዘለዎ ግን እንተ ትፈልጥዮ፣ ስደት ምህላወይ ማማየ ምፈንፈንክዮ። ክዳነይ ተጸበቐ ማዳ ካብ ገጸይ ትረሓቐ። ወደይ ጥዒምዎ መታን ክትብሊ፣ ሕጉስ እየ ዝመስል ኣብዚ ልቡ ስእሊ። ዓቢ ዕድል እውን ውሽጠይ ዘይምስኣሉ፣ ኣብኡ ዘሎ ሓቂ ማማየ ብይምሰል ምዋሉ። ገጻ ስራሕተይ ጽውግን ተይሉ፣ ጸሎት እየ ዘቐድም ስራሕ የለን ከይብሉ። ናሕሲ ምራቕ ከም ቆጥሕሲ ዕዝባ። ደቂ ሰባት ምስ ዘይንሳነ፣ ሕጊ ኣሎ በሃል ብኡ ክንዛነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸኣ እየ ምዩቕ ዝብል ብቐንዱ ሎሚ ፈሊጠ፣ ንሰብ ክብረቱ ምዃኑ ዓዱ። ነዚ ስደት ከርተት ውርደት ሕስረት ምድር ኣቲ ማማይ ጠንጢነዮ ክመጽእ እየ ምስዚ መሪር ናፍቖት። ኣቲ ማማይ ነዚ ስደት ከርተት ውርደት ሕስረት ምድር ኣቲ ማማይ ጠንጢነዮ ክመጽእ እየ ምስዚ መሪር ናፍቖት። ኣቲ ማማይ፣ ኣቲ ማማይ፣ ኣቲ ሓላል፣ ኣቲ ማማ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል። ደቂ ሰባት ምስ ዘይንሳነ፣ ሕጊ ኣሎ በሃል ብኡ ክንዛነ። ሕጂ ግን ስምኣዊ ተቐይሩ፣ ገታኢ የብሉን ወደባት እንተነዲሩ። በዚ ኸኣ እየ ምዩቕ ዝብል ብቐንዱ ሎሚ ፈሊጠ፣ ንሰብ ክብረቱ ምዃኑ ዓዱ። ነዚ ስደት ከርተት ውርደት ሕስረት ምድር ኣቲ ማማይ ጠንጢነዮ ክመጽእ እየ ምስዚ መሪር ናፍቖት። ኣቲ ማማይ ነዚ ስደት ከርተት ውርደት ሕስረት ምድር ኣቲ ማማይ ጠንጢነዮ ክመጽእ እየ ምስዚ መሪር ናፍቖት። ኣቲ ማማይ፣ ኣቲ ማማይ፣ ኣቲ ሓላል፣ ኣቲ ዝያዳ፣ ኣቲ ሓላል፣ ኣቲ ማማይ፣ ኣቲ ሓላል። እዚ ድምፂ መድረኽ ኤርትራውያን እዩ። ግዱድ ድኽነት ንስደት። ኣብዚ ዝሓለፈ 15 ዓመታት ካብ ኤርትራ ልዕሊ ዕጽፊ ናይቶም ቅድሚኡ ኣብ ዝነበረ 40 ዓመታት ካብ ሃገሮም ዝተሰደዱ ዜጋታት ናብ ዓዲ ጓኖት ውሒዞም ኣለዉ። ስደት ኣብታ ኣብ 1991 ናጻ ኮይና ዝተባህለት ብውሽጣዊ መግዛእቲ እትሳቐ ዘላ ኤርትራ ለውጢ ከይመጽእ ከም ቀንዲ መዐንቀፊ ተቓውሞ ሓፋሽ መሳርሒ ውልቃዊ ምልኪ ኮይኑ ኣሎ። ድምጺ ከስምዕ ዝኽእል ዕድመን ዓቕምን ዘለዎ ዝበዝሐ ዜጋኣ በብእዋኑ ብሕሱም ኣተሓሕዛ ተደፊኡ ካብ ሃገሩ ኣብ ዝተኣለየሉ፣ ሰጎግቱ ነቶም ዝተረፉ ብዋሕዶም ዝደኸሙ ዜጋታት ብዘይስክፍታ የሳቕይዎም ኣለዉ። ተጣበቕቲ መሰላት ደው ከይብሉላን ከየዕብይዋን ስደት ቀንዲ ዓንቃፊ ድልዳሊኣ ኮይኑ ኣሎ። ካብ ትሕቲ መግዛእቲ ካብ ሓደጋ ንምእላይ ዝግበር ስደት ምእንቲ ብህይወት ንምጽናሕ ጥራይ ዝግበር እዩ። ናብ 1 ሚልዮን ዘቕርቡ ዜጋታት ክሳብ 1991 ህይወቶም ካብ ሓደጋ ኲናት ንምድሓንን ካብ ተደጋጋሚ ደርቅን ቁጠባዊ ውድቀትን ተኣልዮም ሃገሮም ናጻ ክሳብ እትወጽእ ክጽበዩ ተሰዲዶም። ኣብተን ፈለማ 10 ዓመታት ናጽነት ልዕሊ ፍርቂ ናይቶም ኣብ ስደት ዝነበሩ ዜጋታት ናብ ሃገሮም ተመሊሶም። ኣብቲ እዋን ኣብ ሃገሮም ዝጸንሖም ሃገራዊ ፖሊሲታት ንሓደስቲ ተመለስቲ ዘይምቹእ እኳ እንተነበረ፣ ኩነታት ብዘየገድስ ዓዶምን ህዝቦምን ኣብሊጾም ስለ ዝመረጹ፣ በብዝከኣሎም ሰሪሖም መሰረት ከንጽፉ ወሲኖም። ንዓሰርተታት ዓመታት ከም ልቡ ሰሪሑ ከጥሪ ዘይኽእል ዝነበረ ኣብ ሃገር ዝነበረ ህዝቢ ብዘይ ዕረፍቲ እናሰርሐ፣ ኣብ ስደት ዝነበሩ ነቲ ወፍሪ እናተሓወስዎ ኣብ ሒደት ዓመታት ቁጠባ ኤርትራ ናብ ትንሳኤ ኣምሪሑ። መራሕቲ ኩሉ ኢና ዝብሉ ነቲ ቅልጡፍ ናይ ለውጢ መድረኽ ብብልሖም ዘምጽእዎ ተኣምራት ከምስልዎን ነቲ ዘስዕቦ መኽሰባት ኣብ ማዕከኖም ከቐምጥዎን ምስ ደለዩ ግና፣ ስደት ካብቲ ናይ ቀደሙ ብዝልዕል ናህሪ እንደገና ተበጊሱ። 15 ዓመታት ካብቲ ፖሊሲታት መንግስቲ ኤርትራ ኣንጻር ኩሉ ክፋላት ሕብረተሰብ ክኾነሉ ዝጀመረ እዋን፣ እቲ መሰረታዊ ጥንሰ ሓሳብ ድኽነት ፈጢርካ፣ ንህዝቢ ተጸባዪ ጌርካ ከም ጊላ ድላይካ ትእዝዘሉ ሃዋህው ምፍጣር እዩ። ዜጋታት ንኣባላት እቲ ዝተኸልዎ መንግስቲ ከም ንመላእኽቲ ገይሮም ክድነቑሎም፣ ካብቲ ዝተኸልከለ ሽሕ ጸጋታቶም ሓንቲ ቁራሶ ክትምጠወሎም ከላ ከም እጹብ ቆጺሮም ከመስግኑ ተደልዩ። ህዝቢ ንህርፋን ስልጣኖም ከም ሰለሎ በረኻ ቆጺሩ ይቕረ ኢሉሎም ናብ ዋኒኑ ክንዲ ዘምርሕ፣ ካብ ናይቶም ዝሰጎጎም ጸላእቱ ዝብርትዕ ኣደራዕ ክወርዶ ተወሲኑሉ። ህዝቢ ፈለማ ካብ ገዛእቲ ከምልጥ፣ ኣብዚ ሓድሽ ክፍለ ዘመን ከኣ ካብቶም ዝገደደ ኣደራዕ ዝቐረቡሉ ክእለ ናብ እግሩ ዝመርሖ ይጓዓዝ ኣሎ። ምስቲ ኣብዚ ሓድሽ ክፍለ ዘመን ዝስዕብ ዘሎ ስደት ተወሲኹ፣ ካብ ምንዋሕ ግዜን ምድግጋሙን ዝተላዕለ ስደት ባህሊ ናብ ምዃን ገጹ ሰጒሙ ኣሎ። ንናጽነት ኣብ ሃገሩ ረጊኡ ንኽነብር ተስፋኡ ገይርዋ፣ ክሳብ ሃገሩ ዝረክብ ከርተት ዝብል ዝነበረ ዜጋ መለሳ ምስ ሰኣነ፣ ሰሊጥካ ናብ ዘይምለሰሉ ኣርሒቑ ይስደድ ኣሎ። ኣብዚ ሓድሽ ክፍለ ዘመን ዘጋጥም ዘሎ ስደት ነቶም ዝተሓተ ዓቕሚ ዘለዎም ክፋል ሕብረተሰብ ጥራይ ዘይኮነ፣ ንኹሉ ደረጃታት መነባብሮ ዘለዎ፣ ኩሉ ደረጃታት ዓቕሚ ዘለዎ ህዝቢ ዝትንክፍ ኮይኑ። ካብ ስፍሓት እቲ ዝርግሐ ስደት ኣብ ሕብረተሰብ ዝተላዕለ፣ እንተላይ ህጻናትን ዕድመ ዝደፍኡን ይስደዱ ኣለዉ። ንሃገር ዝሓስቡላን ሃገር ክትሓስበሎም ዝግብኣን ይስደዱ ኣለዉ። መራሕቲ ሃይማኖት፣ ዓበይቲ ዓዲ፣ ኣለይቲ ስድራ፣ ስነ ጥበበኛታት፣ መምሃራን፣ ምኩራት ወተሃደራት፣ ሓኻይም፣ ነጋዶ፣ ሓረስቶት፣ ጓሶት፣ ገፈፍቲ ዓሳ፣ ኩሎም ይስደዱ ኣለዉ። ብዙሓት ካብቶም ሕጂ ዝስደዱ ዘለዉ ናብ ሃገሮም ተመሊሶም ብሰንኪ ዝጸንሖም ሃዋሁ ናብራ ምዃን ኣብይዎም ንኻልኣይ ወይ ሳልሳይ ግዜ ናብ ስደት ዘምርሑ ዘለዉ እዮም። ኩላቶም ህዝቢ ሓርነት ከምጽእ ክቃለስ ከሎ ብኹሉ ወገናቶም መስዋእቲ ዝኸፈሉን በቲ ዝሰዓበ ኩለንትናዊ ማህሰይቲ ዝተተንከፉን እዮም። ኩሎም እቶም ሕጂ ናብ ስደት ዝውሕዙ ዘለዉ መንእሰያት ሃገር ክትሃንጹ ተባሂሎም ሃገር ኣብ ዘይትኸስበሉ ከንቱ ወፈራ ዓመታቶም ዝባኸኖም እዮም። ኩላቶም እዞም ተሰደድቲ ሃገሮም በበቲ ዝመስሎም ሰሪሖም ክዓብዩላ፣ መዲቦም ኣብ ዕላምኦም ክበጽሑላ፣ ናበይን ካበይን ከይተሓተቱ ከም ልቦም ክነብሩላ ስለ ዘይከኣሉ እዮም ዝእለዩ ዘለዉ። ኣብታ ባዕላቶም ሓራ ዝገበርዋን ክሃንጽዋ ዝምነዩላን ሃገሮም ባርነት ብምፍጣር፣ ድኽነት፣ ማሕልኾታትን ዕንቅፋታትን ብምብዛሕ፣ ክኸይድ ዝኽእል ዘበለ ሃገሩ ክገድፍ ዝግድድ ኩነት ተፈጢሩ። እቶም ሰኣን ዓቕሞም ዝተረፉ፣ ጽቡቕ ተመንዮም ነቲ ሽግር ተጻዊሮም ክጸንሑ ዝመረጹን፣ እቶም ሳሕቲ ዝርከቡ ብግርህነት ናብ ዝሓሸ ዝኽየድ ዘሎ ዝመስሎምን፣ ናታቶምን ናይቶም ኩሎም ዝተኣለዩን ጥርኑፍ መከራ ይቕበሉ ኣለዉ። ዜጋታት ብስልጡን ባህሎም ንዝፈጠርዎ ርጉእ ሕብረተሰብ፣ ብውልቀ ሰባት ከም ዝተጠፍጠፈ ውህብቶ ኣምሲልካ እናቕረብካ፣ ኩሉ ዜጋታት ንሃገር ኢሎም ዘበርከትዎ ኣብ ውልቃዊ ጥቕምን መስሓቢ መናግድቲ ወገናትን ኮይኑ። ካብ ውሁብ ስልጡን ባህልን ሕብረተሰብን ዝተበገሰ፣ ሰባት ምሉእ ህይወቶም ምእንቲ ሃገር ብዝብል ምትላል ዝሃነጽዎን ተኽእሎታት፣ ከም ውጽኢት ብልሕን ሓልዮት ሓደ ጸቢብ ጉጅለን ክሕሰብ ተወሲኑሉ። ዘይእሙን ኣካይዳ መንግስትን ተለዋዋጢ ኣዋጃትን፣ ሰባት ነቲ ዘጥረይዎ ቁሩብ ቁራቦ ርእሰ ማል ኣብ ዓዶም ከየቐምጥዎን ከየውፍርዎን ከልኪልዎም። ብስም ውድብ ዝሰርሑ ውልቃውያን ትካላት ብወረቐት መንግስቲ ተወኪሎም ሃገራዊ ቁጠባ ንምስራቕ ብዘውጽእዎ ሓደ ዕሽር ኣትሪፉ ትሽዓተ ዕሽሪት ዝሰርቕ ኣተሓሕዛ ርእሰ ማል ሃገርን ምሕደራ ባጤራን ዝኾነ ኣእምሮ ዘለዎ ሰብ ናብ ስደት ከምርሕ ደፋፊኡ። እቲ ነቲ ኩነታት ተጻዊሩ ክሳብቲ ሽግር ዝሓልፍ ክጽበ ዝመረጸ ህዝቢ፣ ዝተረፈ ቁሩብ ቁራቦኡ ዝምንዝዕ ቁጠባዊ ኣሰራርዓ ተወጢኑሉ። እቶም ቅድሚ 20 ዓመት ዘወርቲ ሓይሊ ቁጠባ ዝነበሩ ክፋል ሕብረተሰብ፣ ትሕዝቶኦምን ተመክሮኦምን ናብቶም ዝቕጽልዎም ወለዶ ከየሰጋገሩ፣ ናብ ድኽነትን ተስፋ ዘይህብ ናብራን ተመሪሖም። እቶም ነቲ ዝብገስ ቁጠባ ሓዳስ ሃገር ከዕብዩ ዝግብኦም ወለዶ፣ ካብ ምምራሕ ናብርኦም ኣሊኻ፣ ህንጸት ሃገር ናብ ዝተሰመየ ብኽነት ሙሉእ ዕድሜኦምን መላእ ጸጋታት ሃገርን ተወሲዶም። ካብቲ ናጽነት ዝመጻትሉ እዋን ዓመታት እናቑጸረ ክኸይድ ከሎ፣ ናብ ሃገር ምምላስ ተስፋ ዘይህብ እናኾነ ከይዱ። ብዙሓት ፍርቂ ዋኒኖም ኣብ ደገ ገዲፎም እናተመላለሱ ዝሰርሑ ዝነበሩ፣ ጠቕሊሎም ናብተን ዝነበሩለን ሃገራት ተመሊሶም። እቶም ክምለሱ ዝሓስቡ ዝነበሩ ኸኣ ብጠቕላላ ሓሳቦም ክገድፉ ተገዲዶም። ነዞም ኣብ እዋን መግዛእቲ፣ ኲናትን ሕሰምን ተሰዲዶም ናብ ሃገሮም ክምለሱ ሃረር ዝብሉ ዝነበሩ ዜጋታት፣ እቲ ካብ ምምጻእ ናጽነት ክረኽብዎ ዝሃርፍዎ ዝነበሩ ኩሉ ጠፊእዎም። ብዙሓት ካብቶም ኣብ ፈለማ ናጽነት ዝሓዙ ሒዞም ናብ ዓዶም ኣትዮም ዝተፈላለየ ዋኒናት ኣበጊሶም ዝሰርሑ፣ ብቐጥታዊ ተጻራሪ ፖሊሲታትን ብሰንኪ ፍሹል ኣካይዳ ብዝመጽእ ጽልዋን ናብቲ ቀደም ካብ ሃገሮም ክወጹ ከለዉ ዝነበርዎ ትሑት ዓቕሚ ተመሊሶም። እዞም ዓሰርቴታት ዓመታት ኣብ ስደት ንዑቕ ስራሕ ሰሪሖም ጨቖቕ ኢሎም ዘጥረይዎ ከውፍሩ ናብ ሃገሮም ዝተመለሱ፣ ኣብቲ እንደገና ዘይምለሱሉ ዕድመ ዘለዎም ዓቕሚ ከሲሮም፣ ንመሰረታዊ መንብሮኦም ዝኾኖም ዘይብሎም ተሪፎም። ብዙሓት ካብቶም ኣብ እዋን ናጽነት ዘይሓሰብዎ ዝገጠሞም ዜጋታት፣ እቲ ኣብተን ቀዳሞት ዓመታት ናጽነት ዝገጠሞም ክሳራታት ከይደሃሎም፣ ነቲ ዕንቅፋታት ምስ ግዜ ዝእለ ምሕደራዊ ዘይብስለት ቆጺሮም ክቕጽሉ መሪጾም። ኣብ መላእ ሃገር ህዝቢ ብዘይ ዕረፍቲ እናሰርሐ፣ ንፍሹል ብንጹር ዘይተሓንጸጸ ፖሊሲታት ስዒሩ፣ ብጻዕሩን በእምርኡን ቅልጡፍ ለውጢ ኣምጺኡ። ኣብቲ ኣብ 1991 ዝነበረ ዝተረስዐ ቁጠባ ተመርኲሱ፣ ዕረፍቲ ብዘይብሉ ጻዕሪ ዜጋታት ጥራይ ዝዓቢ ዝነበረ ቁጠባ፣ ብስም መንግስቲ ብኹሉ ኩርናዓት ዕንቅፋታት ገጢምዎ። ብደረጃ ሃገር ዝወጽእ ደጋፊ ፖሊሲታት እናሰዓረ፣ ቁጠባ እናዓበየ፣ ናብራ ዜጋታት እናተመሓየሸ፣ ኣብ ረድኤት ዝነበረ ተመርኳስነት ክቕንስ ከሎ፣ ኣብ ጸጽባሕ ዘይምኽኑያት ዕንቅፋታት ተሓቲሞም ኣዋጅ ተባሂሎም ይትከሉ ነይሮም። ክሳብ እቲ ምስ ኢትዮጵያ ዝተኻየደ ኲናት ዝሓልፍ፣ ዝተተኽለ ዕንቅፋት እንተተተኽለ፣ በብወገኖም ዝወፍሩ ዜጋታት ምስራሕን ምትላምን ከየቋረጹ ሰሪሖም። እቲ ሃዋህው ከምኡ ኢሉ ከሎ፣ ኣድህቦ ዜጋታት ካብ ምምእራር መዓልታዊ መግቢ ናብ ጉዳይ ምትካል ነባሪ ቁጠባዊ ዋኒን ክሰግር ተራእዩ። ህዝቢ ተቓሊሱ ናጽነት ምስ ኣምጽአ፣ ናብቶም ኣብ መሪሕነት ዝነበሩ ሰኣን ተመክሮ ዕንቅፋት ከም ዝኾንዎ ዝገመቶም ሰባት ቁሊሕ ከይበለ ቀጺሉ። ህዝቢ ኣብተን ፈለምቲ ዓመታት ቁጠባዊ ትንሳኤ ናብ መንግስትን መራሕቱን ከይጠመተ ጉዳይ መዓልታዊ ዋኒኑ የካይድ ነይሩ። ብዛዕባ ኣመራርሓ ሃገር ይኹን ቁጠባዊ ፖሊሲ ልዕሊ መጠን ትንተና እናብዛሕካ፣ ንዘይግብራውያን መምርሒታት ብሉጻት ርኽበታት ኣመራርሓ ብምምሳል ንሒደት ዓመታት ምትላል ተፈቲኑ። ምስ ግዜ እቲ መምርሒታት ኣብ ዋኒናት ስራሕን ኣብ ጠቕላላ ቁጠባን ማህሰይቱ እናሓደረ ከፊኡ። ነቲ ኩነታት ንዘስተውዓልሉ ኣብ ቃላት መራሕቲ ዝነበረ ምብዛሕ ቃላት ኮነ ኢልካ ተኽእሎታት ካብ ምስትውሓድ ሓሊፉ ግዜ ዝቐትል ጥራይ እዩ ነይሩ። ድሕሪ 10 ዓመት ካብ መዓልቲ ናጽነት፣ ኣብ ዙፋን መንግስትነት ተቐሚጥካ ዝወሃብ ኣዋጃት ቀንዲ መሳርሒ ምስጓግ ዜጋታት ጥራይ ኮይኑ። እተን ብስም ህዝባዊ ውድብ ንባዕሉ ንህዝቢ ዓሚጸን ሃብቲ ዝዝርፋ ውልቃውያን ትካላት ንመንግስቲ ኣካሉ ኣልየን ስሙ ጥራይ ከም ዝግማዕ ገይረንኦ። እቲ ሰባት ከይረኣይዎ ሞይቱ ዝተረስዐ መንግስቲ ኩሉ ሓይሉ ብናይ ውሑዳት ማዕከናት ሓይልን ሃብትን ተወሪሱ። እዘን ትካላት ወነንቲ ሓይልን ሃብትን እዛ ሃገር ምእንቲ ከይጸዓራ ክዕወታ ኩሉ ተስፋ ዝነበሮ ተኽእሎታት ዕብየት ኣብ ምብጋሱ ተጎንዲቡ። ኩነታት ከከም ዝጠለቦ ቁጠባዊ ማዕርነት እናማኸነኻ፣ ንሰብ ርእሰ ማል እናሰጎግካ፣ ንመሰረት ቁጠባዊ ዕብየት ምሒኻ ናብ ደገ ምድርባይ በብመዓልቱ እናሓየለ ተሰሪሑሉ። ነዞም ኣብ ምምሕዳር ሃገር ብግርህነት ዝግበሩ ዝመስሉ ደቀቕቲ ውሳኔታት ተደማሚሮም ብዘስዓብዎ ውጽኢት፣ ሰባት ኣብ ዓዶም ምንባር ጸጊምዎም ካብ ሃገሮም ከም ዝወጹ ምግባር፣ ሓደ ምዱብ ዓማጺ ዕላማ ንምትግባር ዝስራሕ ሓናቒ ሃዋህው እዩ። ቁጠባዊ ደረጃኦም መመኻነይ ዘይፍትሓዊ ስጉምትታት ዝኾነ ድኻታት ዜጋታት፣ ናብራኦም ካብቲ ዝነበሮ ብፍጥነት እናንቆልቆለ ናብ ሕሉፍ ድኽነት ኣምሪሖም። እናሓደረ ብዝንፋሕ ዝቕባበን ብብዙሕ ኣገባባት ብዝተገደድዎ ምፍታሕ ስራሕን ኣብ ሒደት ዓመታት ናብ ደረጃ ለመንቲ ወሪዶም። ብናጽነት ምንባር ማለት ሰባት ዝደለይዎ ምርጫታት ብምውሳድ ኣብቲ ዝብጽሖም ሃገሮም ምስቶም ዝመስልዎም ሰባት ዝነብሩሉ ተኽእሎ እዩ። ሰባት ድሕነቶም ተሓልዩ ርሁው ናብራ ክመርሑ ክሳብ ዝከኣሎም፣ ካብቲ ዝመርጽዎ ዕዮ ብዘጥርይዎ ትሕዝቶ ንህይወቶም ዝያዳ ዘደንፍዕ ወፍሪ እናካየዱ ክነብሩ ዝኽእልሉ ሃዋህው እዩ ናጽነት። ብስም ንግሩህ ተዓዛቢ ዘታልል ሓናቒ ኣዋጃት፣ ስራሕ ዝዓናቕፍ ሕግታት ብምብዛሕ፣ ሰባት ንኽሰርሑን ንኽነብሩን ብዘይካ ሃገሮም ዝኾነ ካልእ ሃገር ከም ዝሰማምዖም ምግባር፣ ብዙሓት ሰባት ናብ ስደት ከም ዘምርሑ ገይሩ። ርእሰ ማል ዝውንኑ ሰባት ኣብ ክንዲ ሃብቲ ሃገር እናደልደሉ፣ ንኻልኦት ስራሕ እናፈጠሩ፣ ንኹሎም ተመርኮስቶም ዝኣልዩ፣ ብቐንጠመንጢ ኣዋጃት ካብ ሃገር ከም ዝእለዩ ምግባር ደይ መደይ ኢልካ ዘይነበረ ድኽነት ምልቃሕ እዩ። ብስም ምቁጽጻር ባጤራ፣ ምምዕርራይ ሚዛን ተለኣኽትን ተጠለብትን ብምምኽናይ፣ ታተ ንዝብሉ ጀመርቲ ነጋዶ ኣብ ስራሕ ዘውፍርዎ ገንዘብ ከይተመልሰ፣ ንብረቶም ዛሕዛሕ ኢሉ ካብ ሃገሮም ክእለዩ ዝግበር ኣዋጃት፣ ነቶም ድሕሪ እቲ እዋን ክሰርሑ ዝግብኦም ጀመርቲ ከይተበገሱ ኣልሚስዎም። ብዕነውቲ ኣገባባት ብግበሮ ግበሮ ዝምራሓ ውልቃውያን ትካላት ህግደፍ ኣብ ጸጽባሕ ንሃገራዊ ባጤራ ከሕስርኦ ከለዋ፣ ንሳተንን ብኡ መጠን ማዕከን ናይ ወጻኢ ባጤራታተንን ክዓቢ ከሎ፣ ዋጋ ናይቲ ዕሽሩ ጥራይ ዝተርፍ ዝነበረ ብገንዘብ ዝተቐመጠ ትሕዝቶ ተራ ዜጋታት ህዝቢ ክኸፍሎ ተገዲዱ። ብናይ ዓመታት ስራሕ ዝተጠረየ ንብረት ህዝቢ ኣብ ዝሓለፈ 17 ዓመታት ብምትእትታው ናይዘን ትካላት እናተመጸየ፣ ብሰንኪ ምሕሳር ባጤራ ኣብዚ እዋን ፍርቂ ዕሽሩ ጥራይ ተሪፉ ኣሎ። ዝበዝሐ ካብዚ ዕሽር ኣብ ሃገር ደስኪሉ መመሊሱ እናሓሰረ ናብ ባዶ ዋጋ የምርሕ ኣሎ። ገለ ካብቲ ዝንቀሳቐስ ክፋል ናይዚ ቅንጣቦ ርእሰ ማል በተን መዝመዝቲ ትካላት ዝቕረብ ዓይነት ዘይብሉ ብዕጽፍታት ዋጋ ዝሽየጥ ንብረት ኣብ ምዕዳግ ይውዕል ኣሎ። ሃገር ክሃንጹ ተዛሚዶም ነቲ ጸጋታት ዘዕብይዎን ዝቋደስዎን ውሉድ ከዕብዩ ዝግብኦም መንእሰያት ብኸንቱ ዓመታቶም ክባኽን ከሎ፣ እቶም ዝከኣሎም ናብ ስደት ኣምሪሖም። ንዓኣቶም እናረኣዩ ዝዓበዩ ዝርካቦም ሒደት ደቆም ከኣ፣ ካብ ምውላዶም ኣትሒዞም ኣብ ሃገሮም ምንባር ተስፋ ዘይርከቦ፣ ንኹሉ ሕቶታት ህይወት ዝምልስ ብዘይካ ስደት ካልእ ዘየሎ ምዃኑ ክኣምኑ ተገዲዶም። እቲ ብሰንኪ ዝባኸነ ግዜ ዝጎደለ ተኽእሎታት ዝፈጠሮ ባዶ ቁጠባዊ ክውንነት፣ ነቶም ዝስዕቡ ወለዶ ናብ ዓዲ ጓና ከምርሑ ገዲድዎም። ዜጋታት ንሃገሮም ብዘይ ስስዕቲ ናብራን ትሕዝቶን ዝከኣሎም ምስ ኣበርከቱ፣ ይትረፍ ሓለፋ ክረኽቡ፣ እቲ ሒደት ኣዋህሊሎም ዝተበገስሉ መናበሪኦም ብዘይ ቀጥታዊ ስርቂ ክዝመት ምስ ረኣዩ፣ ንሃገሮም ምባል ከም ዕሽነት ቆጺሮም፣ ናብ በረኻታት ባዕዳውያን ሃገራት ኣምሪሖም። ሰባት ብናይ ዘመናት ተመክሮ ዘጥረይዎ ዘካይዶም ባህልን ነባብራ ዝሰባብር፣ ስድራ ቤታት ዝዘርግ፣ ብደጊኡ ጥራይ ምኽኑይ ዝመስል ውሳኔታት ዝጥቀስ ጠቕሚ ከይተረኽቦ፣ ንባህሊ ካብ ክግጠመሉ ዝኽእል ንላዕሊ በሪዝዎ። ሰባት በቲ ዝለመድዎ መንገዲ ክነብሩ ኣብ ዘይክእልሉ፣ ምስቲ ሓድሽ ክውንነት ክዛመዱ ክብሉ፣ ስነ ስርዓቶምን ኣነባብርኦምን ክመዛበል ግድን እዩ። ድኽነት ዝፈጥር ሃዋሁ ብዘይ ቀጥታዊ መንገዲ ብምትብባዕ፣ ክሰርሕ ንዝኽእል ኩሉ ክፋል ሕብረተሰብ ብምድኻም፣ ከም ተሓላቒ ድኻታት ዘምስል መደረ እናብዛሕካ፣ ነቶም ዝተረፉ ሒደት ሰብ ጸጋ ካብ ዓዲ ምብራር ብውሕልነት ተሰሪሑሉ። ብጻዕሪ ዝተጠረየን ኣብ ነዊሕ ዝተዋህለለን ትሕዝቶ ነፍሲ ወከፍ ስድራ ከም ዝብሕጎግ ብምግባር፣ ድሕነት ህዝቢ ኣብ ሓደጋ ኣትዩ፣ ቀጻልነት ባህሊ ተሰናኺሉ። ድኻ ሕብረተሰብ ዝፍጠረሉ ኩሉ ተኽእሎታት ብምፍናውን፣ ነቲ ራህዋ ዝርከበሉ መንገዲ ኩሉ ብምዕጻውን፣ ንምእላዩ ዓሰርቴታት ዓመታት ክወስድ ዝኽእል ድኽነት ተፈጢሩ። ህዝባዊ ትካላት ንሃልኪ ዜናን ወረን ጥራይ ይዓቢ ኣሎ እናተባህለ፣ ልዕሊ እቲ ብግቡእ ክሰርሓሉ ዘድልይዎ ዓቕሞም ዝባኽኑ ሰባት ተመዲቦምሉ ንዓመታት ደስኪሉ። ብኽነት ስራሕ ህዝባውን ውልቃውን ትካላት፣ ብውልቃውያን ወነንቲ ናይቲ ንሓፋሽ ይውክል ዝተባህለ ውድብ ትካላት ዝምእዘን ቁጠባ፣ ውዒሉ ሓዲሩ ንሳቶም ጥራይ ትኽክል ዝኾኑሉ ትንተናን ባይታን ክፈጥር ሰሪሑ። ንሳቶም ጥራይ ብሕጋዊ ዝመስል መንገዲ ዝህብትሙሉ መንገዲ ንኽረኽቡ፣ ጉዳይ ናብራ ህዝቢ ተረሲዑ። ቁጠባ ብውልቀ ሰባት እናተወነነ፣ ካብቲ ዝወረደ ቁጠባዊ ዕንወት ዝተረፈ ኩሉ ተኽእሎታት ብስም ሃገራውያን ትካላት ናብ ብሕታዊ ማሕፉዳታት ውሒዙ። ኣብ ክንዲ ብሰብ ሞያ፣ በቶም ግኑናት ጥበበኛታት ከም ዝኾኑ ከእምኑ ዝደልዩ ኣብ መሪሕነት ዝርከቡ ሰባት ዝቕየስ ዘይግብራዊ ሃገራዊ ውጥናት ዝውዕል ገንዘብ፣ ካብ መስርሒኡ ክሳብ መካየዲኡ ሰፍ ዘይብል ክሳራታት እናስዓበ ይቕጽል ኣሎ። ኩሉ እቲ ዝስራሕ ፕሮጀክትታት ነቲ ከይተሓለለ ዝቕጽል ገበርናልኩም ዝብል ኣዋጅ ከም መዳምቕቱ ክኸውን እንተዘይኮይኑ፣ ኣብ ግብሪ ዘምጽኦ ጥቕሚ የለን። ምስቲ ብሰንኪ ኮነ ኢልካ ዝፈሸለ ሃገራዊ ቁጠባ ተኣሳሲሩ፣ ኩሉ ህዝባዊ ጽላታት ብዘይምልከቶም እናተመርሐ ክወድቕ ከሎ፣ ብስም ዕብየቱ ልዕሊ ዓቕሙ ጸጋታት እናፈሰሶ ዘይምስርሑ ኣብ ዝምረጸሉ ደረጃ በጺሑ። እዚ ኩሉ ምብኻን ጸጋታት ንስለ ስም ፖለቲከኛታት ጥራይ ተሰሪሑ። ሃገር ኣብ ሬድዮ፣ ኣብ መሳኹቲ ቴሌቪዥንን ኣብ ስእልታት ጋዜጣን ጥራይ እናተሃንጸት፣ እናሓደረት ትብኹቡኽ ኣላ። ሃገር ከምቲ ክትኮኖ ዝግባእ ብፍቓድን ስምምዕን ህዝብን መራሕትን ዘይኮነ፣ ሓደ ንጽል ጉጅለ ክፋል መሪሕነት ጥራይ ከም መዘናግዒ ዝሪኦ ውሳኔታት እናተስገደደ፣ ምልእቲ ሃገርን ህዝባን ናይ ሰለስተ ኣርባዕተ ውልቀ ሰባት ድኳን ኮይና ኣላ። ስርዓተ መንግስቲ ፈሪሱ፣ ብውልቃዊ ባህታታት ሒደት ሰባት ንርብዒ ክፍለ ዘመን ምቕጻል፣ ንኹሉ ሰራውር ሕብረተሰብ ኣፍሪሱ ዘሎ ግዱድ ድኽነት ንህዝቢ ካብ ሃገሩ ሰጒጉ፣ ንጽባሕ እውን ዘይዕረ ሓደጋታት የውርድ ኣሎ። ድሕሪ ስቓይ ድሕሪ ጸበባ፣ እሾኽ ክምሖ እዩ ክትከል ዕምባባ። ድሕሪ ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። ድሕሪ ስቓይ ድሕሪ እዚ ጸበባ፣ እሾኽ ክምሖ እዩ ክትከል ዕምባባ። ድሕሪ ዓዛብ ድሕሪ እዚ ኩሉ ጸገም፣ ክርዳድ ከልግስ እዩ ካብ ስርናይ ካብ ስገም። ወሰላም ራህዋ ምስ ቅሳነት፣ እንሆ ባና ጩራ ናይ ነጻነት። መግዛእቲ ዝፈጠሮ ራዕድን ሽበራን ዕርቃን ጥሜት ጽምኢ ስደትን መከራን። መግዛእቲ ዝፈጠሮ ራዕድን ሽበራን ዕርቃን ጥሜት ጽምኢ ኣብ ውርደትን መከራን። ካብ ስሩ ክመሖ ክንዮ ሓጹር ክድርበ ሰናይ ዘበን ኮይኑ ዓወትና ቀረበ መሬትና ዓንበበ። ኩርባ ገደል ሃው ዝበለ ጸድፊ፣ ሕሱም ናብራ ሓለንጊ ገራፊ። ደጊም የለን ምዩቕ ምባል ፍርሒ፣ ተወዲኡ እዩ ናይ መግዛእቲ ጉርሒ፣ ናይ መግዛእቲ ጉርሒ። ፍርዲ ቄናን ናይ ብሓሶት ካባ፣ ክትካእ እዩ ብፍትሒ እንዳባ። እወ ሓቂ ጭቡጥ ዘይፍኖ፣ ደጊም የለን ቋሬጣ ልማኖ፣ ቋሬጣ ልማኖ። ወዲ ዓዲ ኣጆኻ ኣጆኻ፣ ክፍታሕ እዩ ዝነበረ ማሕለኻ። መጋረጃ ጸልማት ናይ መግዛእቲ፣ ክቕንጠጥ እዩ ብርሃን ኮነ መዓልቲ። ወዲ ሃገር ኣጆኻ ኣጆኻ፣ ክብተኽ እዩ ዝነበረ ማሕለኻ። መጋረጃ ጸልማት ናይ መግዛእቲ፣ ክቕንጠጥ እዩ ብርሃን ኮነ መዓልቲ። እወ ሰላም ራህዋ ምፍሳነት፣ እነሆ ባና ጩራ ናይ ነጻነት። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ውርደትን መከራን። መግዛእቲ ዝፈጠሮ ራዕድን ሽበራን፣ ዕርቃን ጥሜት ጽምኢ፣ ስደትን መከራን። ካብ ስሩ ክመሖ ክንዮ ሓጹር ክድርበ፣ ሳላ ሰራዊትናስ ዓወትና ቀረበ፣ መሬትና ዓንበበ። ኩርባ ገደል ሃው ዝበለ ጸድፊ፣ ሕሱም ናብራ ሓለንጊ ገራፊ። ደጊም የለን ምዩቕ ምባል ፍርሒ፣ ተወዲኡ እዩ ሽጣራታት ጉርሒ፣ ናይ መግዛእቲ ጉርሒ። ፍርዲ ቄናን ናይ ሓሰውቲ ካባ፣ ክትካእ እዩ ብፍትሒ እንዳባ። እወ ሓቂ ጭቡጥ ዘይፍኖ፣ ደጊም የለን ቋሬጣ ልማኖ፣ ቋሬጣ ልማኖ። ብሳላኻ እዩ ጅግና ዕጡቕ ወዲ፣ ወላዕ ሽምዓ ሓባሪ መገዲ። ብሳላኻ ወንበሳ በረኻና፣ ዕርዲ ሓጺን ዋልታ ናይ መሬትና። ንስኻ ኢኻ ህዝባዊ ሰራዊት፣ ድሌት ሓፋሽ ብትብዓት ዘዕውት ንስኻ ሰራዊት ሓርነትና ዋልታ ህዝቢ ዕርዲ ናይ መሬትና። ኣሰይ ኣሰይ ኣነ ደስ ኢሉኒ ማይ ጸሚኤ ጸባ ኣስቲኻኒ። ኣሰይ ኣሰይ ልበይ ተሓጎሰ ደስ ኢሉኒ ቀሲነ ደቂሰ። ብሳላኻዩ ጅግና ዕጡቕ ወዲ ወላዕ ሽምዓ ሓባሪ መገዲ። ሳላኻ ኣንበሳ በረኻና ዕርዲ ሓፂን ዋልታ ናይ መሬትና። ንስኻ ኢኻ ህዝባዊ ሰራዊት ድሌት ሓፋሽ ብትብዓት ዘዕውት። ንስኻ ሰራዊት ሓርነትና ዕርዲ ሓፂን ዋልታ ናይ ህዝብና። ኣሰይ ኣሰይ ኣነ ደስ ኢሉኒ ማይ ጸሚኤ ጸባ ኣስቲኻኒ። ኣሰይ ኣሰይ ልበይ ተሓጎሰ ደስ ኢሉኒ ቀሲነ ደቂሰ። ሳላኻዩ ጅግና ዕጡቕ ወዲ ወላዕ ሽምዓ ሓባሪ መገዲ። ሳላኻ ኣንበሳ በረኻና ዕርዲ ሓፂን። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ስርዓት ህግደፍ ኣብዚ ቅንያት እዚ ንልዕሊ 30 ሰራሕተኛታት ኩባንያ መጓዓዝያ ሓራት መቑሑ ሓይሩ ናብ ቤት ማእሰርቲ ማይ ስርዋ ከም ዝወሰዶም ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊሖም። ብመሰረት ሓበሬታ ምንጭታትና እቶም ኣኼባ ኣለኩም ተባሂሎም ዝተጸውዑ ኣብ ምምራሕ መኪናን ምሕደራን ዝነጥፉ 26 ሰራሕተኛታት ኣብ ቦታ ኣኼባ ኣብ ዝተረኽብሉ ሲቪላዊ ክዳን ብዝለበሱ ኣባላት ጸጥታ ተመቑሖም ከም ዝተወስዱ ዛጊት ንኹነታቶምን ምኽኒት መእሰሪኦምን ብዝምልከት ዝኾነ ንጹር ሓበሬታ ከም ዘየለን ክፍለጥ ተኻኢሉ ኣሎ። ብቐዳም 11 ሚያዝያ 2015 እውን ኣስታት ሸውዓተ መራሕቲ መኻይንን ኣብ ጽገና ተሽከርከርቲ ዝነጥፉ ሰራሕተኛታትን እቲ ኩባንያ ኣብ ቦታ ስርሖም ኣብ ዝመጹሉ ኣብኡ ክጽበይዎም ብዝጸንሑ ካልኦት ኣባላት ጸጥታ ተመቑሖም ከም ዝተወስዱ ምንጭታትና ወሲኾም ኣመልኪቶም። እቶም ኣብ ማይ ስርዋ ተሓይሮም ዘለዉ ሰራሕተኛታት ኩባንያ መጓዓዝያ ሓራት ጠንቂ መእሰሪኦም ምስ ፖለቲካዊ ኣካይዳታቶምን ርእይቶታቶምን ዝተኣሳሰር ከም ዝኾነ ብመቕርቦም ንዝወሃብ ዘሎ ጽንጽንታታት ምርኩስ ብምግባር ዝኣመቱ ምንጭታት ድምፂ መድረኽ በልማማን ህውኽ ብዝመስል ስጉምትን ብምእሳሮም ኩነታቶም ዝተኻበደ ከይኮነ ከም ዘይተርፍ ኣገንዚቦም ኣለዉ። ስድራቶም ተኣሲሮም ዘለዉ ሰራሕተኛታት ናብ ማይ ስርዋ ብምኻድ ንግዳያት ክበጽሑ ይፍቀደሎም ከም ዘየለ ወሲኾም ዘነጸሩ ምንጭታትና ብፍላይ ነቶም እሱራት ዝዋደደሎም ዘሎ ቀረባት ኣዝዩ ትሑት ከም ዝኾነ ኣብሪሆም። ከም ሳዕቤኑ ኩለንትናዊ ንጥፈታት እቲ ናይ መጓዓዝያ ኩባንያ ደስኪሉ ብምህላው ህዝቢ ብኸቢድ ሕጽረት መጓዓዝያ ተጻጊሙ ከም ዘሎ ዘረድኡ ናይ ቀረባ ተዓዘብቲ ብፍላይ ናብ ርሑቕ ከባቢታት ንዝገየሹ ዜጋታትና ኣማራጺታት ስኢኖም ናይ ውልቂ ኣውቶቡሳት እናተጠቕሙ ክሳብ 1000 ናቕፋ ክኸፍሉ ተገዲዶም ከም ዘለዉ ኣተሓሳሲቦም። ኣብ ትሕቲ ህግደፍ ዝነጥፋ ኩባንያታት መጓዓዝያን ህንጻን ከምኡ እውን ጋራጃት ዝበዝሑ ሰራሕተኛታተን ብትሑት ክፍሊት ከም ዝቑጸሩ፣ እዚ ኸዓ ምስቲ ተን ኩባንያታት ዘኻዕብትኦ ልዑል መጠን ገንዘብ ክነጻጸር እንከሎ ኣዝዩ ዘይቃረብ ከም ዝኾነ እዩ ዝንገር። ሓያሎ ዜጋታት ጠንቂ መእሰሪኦም እንታይ ምዃኑ ከይፈለጡን ንመጻኢ እውን ከይተነግሮም ኣብ መዳጎኒ ማዓስከራት ይበልዩ ምህላዎም ዝፍለጥ ኮይኑ፣ እዞም ተዛማዲ ዕጫ ወሪድዎም ዝመስሉ ሰራሕተኛታት ኩባንያ መጓዓዝያ ሓራት ድማ ጉዳዮም ተመሳሳሊ ክስተት ከይገጥሞ ምንጭታትና ስክፍትኦም ገሊጾም ኣለዉ። ብሶኒ 13 ሚያዝያ 2015 ዝበዝሑ ኣባላት 28 ዙር ተዓላሞ ሳዋ ምዃኖም ዝተነግረሎም ኣስታት 290 ኤርትራውያን ስደተኛታት ናብ ከሰላ ከም ዝኣተዉ ምንጭታት ድምፂ መድረኽ ካብቲ ዞባ ኣመልኪቶም። እቶም ውሑድ ሰዓታት ድሕሪ እቲ ብሰንበት 12 ሚያዝያ 2015 ኣብ ሳዋ ዝተቓንዐ መደብ ምምራቕ ተዓላሞ 28 ዙር ዝሃደሙ ተምሃሮ ናብ ዞባ ከሰላ ኣብ ዝኣተውሉ፣ ፖሊስን ኣባላት ጸጥታ ነቲ ዞባ ነቶም ስደተኛታት ፕሬዚደንታዊ ምርጫ ሱዳን ክሳብ ዝዛዘም ኣብ ሓደ መእከቢ ቦታ ኣሕዲሮም ናብ ሓላፍነት ላዕለዋይ ወኪል ስደተኛታት ውድብ ሕቡራት ሃገራት ከም ዘሰጋገርዎም ክፍለጥ ተኻኢሉ። ዝበዝሑ ካብቶም ስደተኛታት ምስ ወተሃደራዊ ልብሶም ከም ዝኣተዉ፣ ኩነታቶም ንኣባላት ጸጥታ ዞባ ከሰላ ብንጹር ሓቢሮም ድማ ናብ ውሑስ ቦታ ከም ዝተመሓላለፉ ዘመልከቱ ምንጭታትና ኣብ ዘተኣማምን ኩነታት ከም ዝርከቡ ኣገንዚቦም። ምንጭታትና ከም ዘመልከትዎ፣ እቶም ተምሃሮ ነቲ ኣብ ሳዋ ምስ በዓል ፋሲካ ተዳሪቡ ዝካየድ ዝነበረ ወተሃደራዊ መመረቕትኦም ንዝነበረ ናይ ሓለዋ ሃጓፍ ብምምዝማዝ ነቲ ናይ ምህዳም ስጉምቲ ከም ዝወሰዱ ክርዳእ ተኻኢሉ ኣሎ። ኣቐዲሙ ክግለጽ ከም ዝጸንሐ፣ ዝበዝሑ ናብ ሳዋ ዝወርዱ ዘለዉ ተምሃሮ ዋርሳይ ይከኣሎ ክዋደደሎም ዝጸንሐ ናይ ምምሃርን ምስትምሃርን ትሕተ ቅርጺ ኣዝዩ ተባላሽዩ፣ ብዋሕድን ዘይብቑዕነትን መምሃራን ትምህርቶም ከካይዱ ከም ዝግደዱ፣ እዚ ምስቲ ዝወሃቦም ንብቕዓቶም ኣዝዩ ዝፈታተን ናይ መልቀቒ ፈተናታት ድማ እኹል ነጥቢ ከየምጽኡ ናብ ኣሃዱታቶም ክምደቡ ከም ዝረኣዩ እዩ። ኣብ ኤርትራ ዝርከባ ሶማላውያን ውድባት ኣብ ወደባዊት ከተማ ባጽዕ ዝርከብ መዓስከር ስደተኛታት መሊኡ ብምህላዉ፣ ስርዓት ህግደፍ ንሶማላውያን ስደተኛታት ኣብ ወደብ ዓሰብ ሓድሽ መዓስከር ብምኽፋት ክቕበልን ከዕቁብን ዘይወግዓዊ ጻውዒት ከም ዘቕረቡ ተገሊጹ። እተን ውድባት ብ11 ሚያዝያ 2015 ምስ ክፍሊ ጉዳያት ወጻእን ወከልቲ ቤት ጽሕፈት ፕሬዚደንትን ኣብ ህንጻ ደንደን ተራኺቦም ኣብ ዝተመያየጡሉ ነቲ ጠለብ ከም ዘቕረቡ፣ ብወገን ወከልቲ ስርዓት ህግደፍ ድማ ሶማላውያን ስደተኛታት ኣብ ኤርትራ ናይ ዕቑባ መሰል ከም ዝወሃቦም ወግዓዊ ብዘይኮነ መንገዲ ከም ዝተገልጸሎም ክፍለጥ ተኻኢሉ ኣሎ። እቲ ብሸኽ ኣልሸሪፍ ዝምራሕ ዝነበረ ሶማላዊ ምንቅስቓስ ንስርዓት ኣስመራ ራሕሪሑ መንግስትነት ድሕሪ ምሓዙ፣ ኣብ ኤርትራ ዝተረፋ ዝተፈላለያ ሃይማኖታውያንን ማሕበራውያንን ሶማላውያን ኣካላት ከም ዘለዋ ዝፍለጥ ኮይኑ፣ እዘን ኣካላት ምስ ስርዓት ኣስመራ እናተጻግዓ ሶማላውያን ስደተኛታት ኣብ ውሽጢ ኤርትራ ዝዕቆቡለን መዓስከራት ኣብ ምድኳን ይጽዕታ ምህላወን እዩ ዝንገር። ብኻልእ ወገን፣ ብሰንኪ እቲ ኣብ የመን ተኸሲቱ ዘሎ ወተሃደራዊ ቅልውላው፣ ሓያሎ የመናውያን ስደተኛታት ናእሽቱ ጃላቡ እናተጠቐሙ ብወደብ ዓሰብ ይኣትዉ ከም ዘለዉ ተገሊጹ። እቶም ስደተኛታት ኣብታ ወደባዊት ከተማ ኣብ ዝርከቡ መኻዚኖታት ይእከቡ ምህላዎም ዘገንዘቡ ምንጭታት ድምጺ መድረኽ፣ እዚ ተርእዮ ብምስጢር ክተሓዝ ስርዓት ህግደፍ ኣበርቲዑ ይሰርሕ ከም ዘሎ ኣተሓሳሲቦም። ንመንነት እቶም የመናውያን ስደተኛታት ብዝምልከት ዛጊት ንጹር ሓበሬታ ከም ዘየለ፣ ኣባላት እቲ ብወተሃደራዊ ጸቕጢ እቲ ብንግስነት ስዑዲ ዓረብ ተኣዊጁ ዘሎ ወፍሪ ዝዳኸም ዘሎ የመናዊ ምንቅስቓስ ሑቲ ክኾኑ ከም ዝኽእሉ ግና እመታት ከም ዘሎ ይግለጽ ኣሎ። ስርዓት ህግደፍ ኣብዚ እዋን ነቲ ንምንቅስቓስ ሑቲ ካብ ሃገረ ኢራን ዝውሕዝ ዘሎ ኣጽዋር የመሓላልፍ ከም ዘሎ እዩ ብሓያሎ ወገናት ዝውቀስ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እንዳመስገና፣ ናይ ሎሚ ሰሉስ 14 ሚያዝያ መደብና ኣብዚ ደምዲምና ኣለና። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰላም ቅነ።